ዝኸበርኩም ተኸታተልቲ ሲነማ ሰመረ፣ ሎማዓንቲ ድማ ምስቶም ውልዶ ተቐዳደምትና ተካእትን እዞም ዓበይቲ ተቐዳደምትና ዝኾኑ ዘለዉ ኣብ ሳውዝ ኣፍሪቃ ኣብ መሰልጠኒ UCI ዝርከቡ ዘለዉ ዩኤል ምስ ዓወት ዝገበርናዮ ሓፂር ቃለ መሕተት፣ ከምዛ ደሃይ ተቐዳደምትና ትብል ኣርእስቲ ቃለ መሕተት ክንገብር ኢና። ብእምነት ከኣ ምሳይ ኣሎ መስመር። ብእምነት እንታይ ኣሎካ ትብሎ ብወገንካ? ጽቡቕ፣ ጽቡቕ ሳሚ ሓወይ። ከምቲ ዝበልካዮ ካብ ሎሚ ጀሚርና ደሃይዞም ኣብ ዝተፈላለየ ቦታታት ኮይኖም እንተስ ናይ ምስልጣን እንተስ ናይ ውድድር ግዜ ዘሕልፉ ዘለዉ ተቐዳደምትና፣ ከምኡ ጥራይ ደይኮነ እውን ገለገለ ተቐዳደምቲ ብሰንኪ ኢንጁሪ ካብቲ ፀወታ ርሕቕ ኢሎም ኣብ ዝህልውሉ ግዜ ደሃዮም ክንገብር ይግብኣና እዩ። ሶ በብግዜኡ ድማ ደሃይ ናይ ተቐዳደምትና ናባኹም ከነብፅሖ ምዃንና ካብ ሎሚ ጀሚርና ቃል ንኣቱ። ሰናይ ምጅማር ይግበረልና። ተቐዳደምትና ናይ ሎሚ ዩኤል ሃብተኣብን ዓወት ኣማንን ድማ ዕድሜና ኣኽቢርኩም ነዚ ሓፂር ኢንተርቪው ፍቓደኛታት ስለ ዝኾንኩም ብስመይን ብስም ተኸታተልቲ ደሃይ ተቐዳደምትናን ሲነማ ሰመረን ከመስግነኩም ንፈቱ። ብየማ፣ ብመጀመርታ ነዚ ዕድል ዝሃብኩምና ብጣዕሚ ነመስግነኩም ማለት እዩ። እስከ ዩኤል ብኣኻ ክጅምር። ኦኬ። ነዚ ዕድል ከመይ ኢኻ ረኺብካዮ? ኣብ ውሽጢ ሃገር ከለኻ ንእሽተይ ብዛዕባኻ ኢንፎርሜሽን ሓበሬታ ክረኽቡ እቶም ተኸታተልትና ሲ ናይ ነይቲ ክለብ ተቐዳዳማይ ኢኻ ነርካ፣ ብኸመይ ኢኻ ነዚ ዕድል እዚ ረኺብካዮ ተተብርሃልና? መጀመርታ ኣነ ተቐዳዳማይ ክለብ ኤሪቴል እየ ነይረ። ኣለኹ እውን። ኣብ 2022 ብምኽንያት ቻምፒዮን ኣፍሪቃ ዝኾንኩሉ ማለት እዩ፣ ኣብ ናይ ጁኒየር ከለኹ 2022 ዝሓለፈ ዓመት ማለት እዩ፣ ብኸምኡ እቲ ዕድላት ረኺበዮ ምስ ኣኽሊሉ ኣረፋይነ ክልቴና፣ እሱ ናይ ኮሮና ኣነ እውን ናይ ሮድ ሬስ ቻምፒዮን ስለ ዝኾንና ነቲ ዕድል ረኺብናዮ፣ ብኸምኡ ተዓዲልና መፂና ነርና ዝሓለፈ ዓመት ማለት እዩ ንሳውዝ ኣፍሪቃ። ናቱ መቐፀልታ ከዓ ኣኽሊሉ ብጋንታ ረኺቡ ስለ ዝወፅእ ካብዚ ኣነ ከዓ ናቱ መቐፀልታ ምስ ዓወት ቀፂለ ኣለኹ ማለት እዩ። እቲ ስልጠና፣ እቲ ትምህርቲ ብኸምኡ ከዓ ስጋዕ ኣብዚ ዘለና። ፅቡቕ፣ ፅቡቕ። ዓወተ። የማ። ማለት ንፈልጦ እንዲና እቲ ናይ መን ተቐዳዳማይ ከም ዝነበርካ ገለ፣ ግን ባዕልኻ ክትሕብሮ ነዞም ተኸታተልትና ከዓ ፅቡቕ። ኣነ መጀመርታ ተቐዳዳማይ ናይ ክለብ ደንደን እየ ማለት እዩ። ኣብ ክለብ ደንደን እንተከለኹ እዚ ሃገራዊ ፌደሬሽን ወረቐት ኢንቪቴሽን መፂካ ዶ ክትከይድ UCI ተባሂለ ማለት እዩ። ኦኬ። ምስ ዩኤል ኮይነ ናብ UCI ተጠርኒፈ ንመጀመርታ ዓመተይ ኣብ ሎሚ ዓመት እየ ጀሚረ። ሕጂ ድማ መበል ካልኣይ ግዜ ንሳውዝ ኣፍሪቃ መፂአ ኣለኹ ማለት እዩ። ከመይ እዩ እዚ ውድድር ኣሎ? ከመይ ተቐቢልኩሞ? እዚ ዘለናዮ ኣብዚ ሳውዝ ኣፍሪቃ ኮይኑ ንወርሕን ሰለስተ ሰሙን ዝኸውን መፂና ኣለና። ኣካል ናይ ዝሓለፈ ዝነበርናዮ ናይ ፈረንሳ ማለት እዩ። ኣብዚ ሕጂ እዋን ከዓ ንኩሉ ነቲ ስልጠና ኹን ነቲ ውድድር ንምስታፍ ኢና መፂና ዘለና። ጎኒ ጎኒ እቲ ትምህርቲ ከዓ እቲ ውድድራት እናሳተፍና ኣብ ፅቡቕ ቁመና ንርከብ ማለት እዩ። ካብ ምቕፃል ከምዚ ኢሉ ክብሎ ዝፀንሐ እታ ጨንፈር ናይ ፍራንስ ነበርና ናብ ሳውዝ ኣፍሪቃ መፂና ኣለና። ኣብዚ ከዓ ፀወታናን ትሬናትናን ብግቡእ ነካይድ ኣለና ማለት እዩ። ፅቡቕ፣ ፅቡቕ ዕድል ከዓ ንምነ። ናይ UCI ዝገበርኩሞ ትሬኒንግ ድዩ ብድሕሪኡ ድዩ ዝቕፅል ዘሎስ ዋላስ ንበይኑ እዚ ዓምዲ እዩ እዚ ናይ በይኑ እዩ? እዚ ዘለናዮ ናይ ሕጂ UCI እኳ ካብ ዓሚ ከም ዝብለካ ፀናሕኩ ምስ ኣኽሊሉ ዝነበርናሉ ካብኡ ተበገሰ እንድዩ ን2025 ቻምፒዮን ዓለም ኣብ ኣፍሪቃ ንዝካየድ ዝብል ዕላማ ዝተበገሰ ንዑ ዝብል ስልጠና እዮም ዝገብሩልና ዘለዉ። ብኸምኡ ምኽንያት ከዓ እዚ ስልጠና ክሳብ ን3 ዓመት ገለ ክቕፅል እዩ ማለት እዩ። ደረጃታት ኣለዎ ማለት ድዩ? እወ፣ ከከም ደረጃና ኢና ዘለና። ኣብ ኣንደር 20 ንፃወት፣ ኣብ ጁኒየር ንፃወት፣ ከምኡ እውን ደቂ ኣንስትዮ ከዓ ከምኡ ማለት እዩ። ሕጂ ካባኹም ክንደይ እዮም ተፃርዮም ክወፁ ነቲ ውድድር ተባሂሉ? ኖ፣ ኖ፣ ዝፃረ ገለ የብለን። እቶም ተዓዲሞም ዘለዉ ኩሎም እዮም ብሓንሳብ ዝመሃሩ፣ ስልጥኑ። ሽዑ ብሓንሳብ ከዓ እታ ን3 ዓመት ትብልዋ ዘለኹም ናብታ ውድድር ከቕርቡኹም ማለት ድዩ? ናብታ ንሩዋንዳ ትበሃል ዘላ 2025 ዶ? እዋ። እወ፣ ብኸምኡ ምኽንያት ከዓ ን2025 ብኸምኡ ከቕርቡና ማለት እዩ። ምስ ሃገርና ክንከውን ንኽእል፣ ዋላ ምስ እዛ ዘለና UCI እውን ክኸውን ንኽእል። ምድለዋት እዩ ግን ጥራይ፣ እወ፣ ንኸምኡ እዩ እቲ ዕላማ። እወ፣ ብሓፈሻስ ካብቲ ኣፍሪቃ ስለ ትካየድ ድረስ ካብቶም ኣፍሪቃን ተፃወትቲ ንኸይትወፅእ ብምባል እዩ። ኦኬ። እቲ ቻምፒየንስ ንመጀመርታ ግዜ እዩ ሓቀይ ኣብ ኣፍሪቃ ዝካየድ ዘሎ? እወ፣ ንመጀመርታ ግዜ እዩ። ስለዚ ዝሓሸ ብቕዓት ሒዝካ ወይ ተወዳዳሪ ብቕዓት ሒዝና ንክንቀርብ ዝግበር ዘሎ እዩ ማለት እዩ። እወ፣ ዝሓሸ ብቕዓት ጌርካ ኣብ ዝኾነ ካታጎሪ ሓደ ዓወት ንምምፃእ ማለት እዩ። ኣብ ኤሊት ስለዚ ኣብ ጁኒየር። ምስ ሃገራዊት ጋንታ ዕድል ዝረኸብኩም ምስ ሃገራዊት ጋንታ ክትሳተፉ ኢኹም። እቲ UCI ከዓ ናቱ ጋንታ ሒዙ ክቐርብ እዩ ማለት ድዩ? እወ፣ ከምኡ ክገብር ይኽእል እዩ። ኦኬ፣ ፅቡቕ፣ ፅቡቕ። እስከ ኤለይ፣ ኣብዚ ናይ ትማሊ ውድድር ናይ 170 ኪሎ ሜትር ዝኸውን ዝሸፈነ ውድድር ካልኣይ ደረጃ ሒዝካ፣ ኣይ ቲንክ ብፀቢብ እዩ ስዊዘርላንዳዊ ስቴሊ ፍሊክስ ትበሃል ቀዲሙካ። ብሓፈሽኡ ከመይ ነይሩ እቲ ውድድር? መጀመርታ እንኳዕ ሓጎሰካ። ዕጉባት ኢና ብዘምፃኻዮ ውፅኢት። ሶ ብዛዕባ እቲ ፀወታ ከዓ ተብርሀልና። መጀመርታ ቅድሚ ናብዚ ብቕዓት እዚ ናብዚ ዘለናዮ ሕጂ ንምብፃሕና ብወርሒ 5 ኣብ ሃገርና ዘካየድናዮ ናይ ዋንጫ ናፅነት ማለት እዩ። ኣብኡ ብዝወደኮ ብዙሕ ማህሰይቲ ኣካለ ጉድኣት ገይረ ነይረ። ብኸምኡ ምኽንያት ከዓ ካብ ፖድየም ንኣስታት 5 ወርሒ 6 ወርሒ ተኣልየ ፀኒሐ ማለት እዩ። ድሕሪ ኩሉ ሕክምናታተይ ምስ ምውዳእ ከዓ ናብዚ ሰሪሐ ናብዚ ዘለኹ ብቕዓት መፅየ። ንመጀመርታ ግዜ ድሕሪ ምውዳቐይ ከዓ ፖድየም ከምፅእ ጀሚረ ማለት እዩ። ስለዚ እታ ፀወታ ትማል ፅቡቕ ነይራ። ሽዱሽተ ተቐዳደምቲ ተሳቲፍና እያ። 170 ኪሎ ሜትር ነይራ። መጀመርታ ብብሬክ ኣወይ ገለ ገለ ከዱና ነይሮም። እንተኾነ ግን ካናና ስለ ነበራ ንሕና ከም ቁሱን መንፈስ ኢና ሒዝና ነይርና። ንኣስታት 30 ኪሎ ሜትር ዝኸውን ዓወት እውን ህዲምና ምስ ተቐዳሚት ግሩፕ ከም ዝኸይድ ጌርና ነይርና። ድሓር 40 ኪሎ ሜትር ክትርፎ ከሎ እያ እታ ናይ ዓወት ግሩፕ ተሓዊሳ። መሬትና እውን 20 ኪሎ ሜትር ክተርፈና ከሎ ኣነን ዓወትን ስካውት ጌርና ንሓደ ሳውዝ ኣፍሪቃዊ ዘለና። እሳ ኸዓ ኣብ 3 ኪሎ ሜትር ንክተርፈና ለጊብና ማለት እታ ናተይ ናይ ዓወትን ሒዝና ዝነበርና ግሩፕ ለጊባትና። ብኸምኡ ምኽንያት ኣነ ቦላታ ክገብር ተገዲደ። ዓወት ከዓ ቅድሚ ቦላታ ምብፃሕና ብዙሕ ፈተነታት ክገብር ነይሩ፣ ኣጋጣሚ ኣይሰለጠን። ብኸምኡ ማለት ምስ ናይ ተቐዳዳማይ ኤዱኬሽን ኔዘርላንዳዊ ምስኡ ቦላታ ገይረ ብፀቢብ ማለት ብዘይረአ ነገር ስዒርና ካልኣይ ደረጃ ሒዘ ክወፅእ ኢለ። በዚ ምኽንያት ከዓ ዓወት ከዓ ሻድሻይ ሒዙ ምውፅኡ ፅቡቅ ፀወታ፣ ሕጉሳት ኢና በቲ ናይ ትማሊ ዝምፃእ ሪዛልት ማለት እዩ። ንሕና እውን ሕጉሳት ኢና። ናይ ዘጋጠመትካ ኢንጁሪ እኮ ክንምለስ ኢና፣ ክሓተካ እየ ፅቡቅ ገይረ። ብዛዕባ ካብዛ ውድድር ከይወፃና ከለና ግን ዓወት ከ ብናትካ ትዕዝብቲ ከመይ ነይሩ እቲ ፀወታ? እቲ ዘምፃኻዮ ደረጃ ከ ከመይ ረኺብካዮ? መጀመርታ ብሰላም ጀሚርካ ብሰላም ምውዳእ እዩ ዘገድስ። ክሳብ እታ መወዳእታ ጎይና ካብ መጀመርታ ብሬክ ኣወይ ይኸዱ ነይሮም፣ ከምቲ የልኩለካ ፀንሐ ማለት እዩ። ድሓር ንኣስታት 35 30 ኪሎ ሜትር ዝኸውን ኣነ ሃዲመ ነይረ። ምሳይ ዝነበሩ ሰባት ኣይዝውሩ ነይሮም። ሽዑ ተዘሓሒላ ኮፍ ኢልና ለጊባ ማለት እዩ። 40 ክተርፋ ምስ ኤልኪና ነርና ክልቴና። ናብ 3 ኪሎ ሜትር ክተርፋ ምስ ኣርከቡና ሽዑ ሽዱሽተ ሰብ፣ ኣስታት ሸውዓተ ሰብ ገለ ተሪፍና። ቦላታ ሽዑ ቦላታ ክገብር፣ ቦላታታት ስለ ዝነበሩ ስካቶ ክገብር ፈቲነ። ገይረ ሽዑ ኣብ ከባቢ 200 ሜትሮ ገለ ብክተርፋ ብስፕሪንት ቆሪጦምኒ ማለት እዩ። ኦኬ። ሽዑ ዘለኹ ዋላ ሳልሳይ ሻድሻይ ደረጃ ሒዘ ማለት እዩ። ዓወቴ፣ ከመይ ኢኻ ብቅጽበታዊ ውድድር? ኦ፣ ደሓን እየ። ምስቶም ፋስት ስፕሪንተራት ክገብር ኣይክእልን። ብዙሕ ስፕሪንተር ኣይኮንኩን፣ ኣብ ናይ ዓቐብ ኢለ ድማ ኣነ። እሱ ፈሊጥካ እንዲኻ ኣብቲ ቻምፒዮን፣ እታ ናይ መወዳእታ ሰዓት ተዓዊትካ ኣሎ። ኦ፣ ዋላ እዚኣ ከማይ ነይራ፣ እዛ ኣብ 200 ሜትሮ እዮም ኣርኪቦም። ኣጋጣሚ ኣይተወደአትን እታ ኪሎ ሜተር እምበር ኣብዚኣ እውን ጽቡቕ ስጉምቲ ወሲድካ ነይርካ ማለት እዩ። ኦ። ጽቡቕ፣ ጽቡቕ። ግን ኣብዚኣ ክሓተካ ዩኤል ከኣ፣ ሶሪ፣ ዋላ ዓወት። ግን ኣብዚ UCI ምስ መጻኹም ከኣስ ብቕዓትኩም ይርእዩኹም፣ ኩሉ ኩነታትኩም ኢኹም። ሕጂ ናይ ዓቐበት ነበርኩም፣ ስፕሪንተራት ክቕይሩኹም ይኽእሉ። ናይ ስፕሪንተር ዝነበርኩም ከኣ ናይ መገዲ ናይ ዝሃድሙ ገለ ምሽ ኣለዉ። ከምኡ ቀይርኩም። ሕጂስ ከምኡታት ኣጋጢሙኩም ዶ ኾን ኣብዚ ቤት ትምህርቲ ሕጂ እዚ UCI? ኖ፣ ክሳብ ሕጂ እኳ ኣየጋጠመናን። ከምቲ ኣብቲ ንደልዮም ኮይና ኢና ንኸይድ ዘለና። ኣብቲ ንሕና ነድምዓሉ ጥራይ ኢና ንሳተፍ ዘለና እምበር፣ ብናቶም ዝኾነ ሕጊ ከም ዝግበሩ፣ ከም ዘይትግበሩ ኢሎም ኣብቲ ፀወታስ ክኸውን ኣይኽእሉ እዮም። እንታይ ደኣ ኣብቲ ፀወታ ትር ዝበለ ዓቐብ ተሎ ነቶም ኣብ ከም ዘድምዑ ዝብሉ ነዚኦም ሓግዞም፣ ሓግዞም ገለ ይበሃሉ ማለት እዩ። ኣብቲ ስፕሪንት ዝብዛ እንተሎ ነቲ ስፕሪንት ዝገብር ሓግዞ፣ ሊድ ኣውት ግበሮ ገለ ኢኻ ትበሃል እምበር ዝኾነ ፀቕጢ ገለ ይገብሩልካን እዮም። ኣብ ተሳትፎ ተኾነ ዘድልዮም እዮም ገሊኦም። ኦኬ። ናትካስ ነቲ ዘለካ ዓቕሚ ፈሊጦምሲ ኣብቲ ናትካ ናይ GC ተኾይንካ ኣብቲ ናይ GC፣ ናይ ስፕሪንት ተኾይንካ ድማ ኣብቲ ስፕሪንት ክትዓቢ እዮም ይሕግዙኻ። I think ከምኡ ዓይነት መስለኒ እታ ሕቶ። እዋ። ኣብቲ ናትካ ዓውዲ፣ ናተይ ትብሎ ዓውዲ ይሕግዙኻ። ሳምታይምስ ከዓ ከምዚ ንኣብነት ዩኤልሲ ኣነ ኣብ ቅጽበታዊ ውድድር እየ ሓይለይ ክትብል ትጸንሕ እሞ ግን ይዕዘቡ ገለ ነገር ኣባኻ። ሶ ኣብ ከምዚ እውን ከተድምዕ ትኽእል ኢኻ። ከመይ ማለት እቲ ቅርበቶም እቲ ዝብኹም፣ ኖ፣ ኖ፣ እሱ ዶ ኣሎ፣ ጽቡቕ። ከም ዝተጌርካ፣ ከም ዝተወሲኽካ፣ ከም ክትገብር ትኽእል ኢኻ። ኣብቲ ዓቐብ ክትወስድ ትኽእል ኢኻ ገለ ኢሎም። ዝውስኹልካ ሓሳባትን ዝውስኹልካ ስራሕን ኣሎ፣ ከምኡ ደኣ። ከመይ ሕጂ ኣባኻ ከመይ ዓይነት ኣጣምታ ኣለዎም? እንታይ ይብሉኻ ብዛዕባ እቲ ብቕዓትካ ወይ ኣበይ ከተድምዕ ትኽእል፣ እንታይ ክትውስኽ ገለ፣ እንታይ ዓይነት ሓበሬታ ኣለካ? ስፔሻል እኳ ኣብቲ ስፕሪንት ኣነ ይፃወተሉ እምበር እሶም ምስቲ ዘለኒ ነብሲ ገለ ዓቐብ ክድይበሎም እዮም ደልዩ። ደሓን ኢኻ ምስቶም ዝድይቡ ገለ ስለ ዝድይብሎም ሲ ኣብቲ ዓቐብ ክቐውጥሉ ይደልዩ እሶም። ስፕሪንት ካብ ጎኒ ጎኑ ስለ ፅቡቅ ዘምፅእ፣ ኣብኡ ከዓ እንተሎ ፀወታታት ንክሕግዙኒ እዞም ተሪፎም ዘለዉ ሊድ ኣውት ንክገብሩን ገለ ከዓ ይሕብርዎም ማለት እዩ። እዋ፣ ከምዚ ኢለካ፣ እዋ። ሪኢኻ፣ ሕጂ እዚኣ እሶም ፀቕጢ ገብሩልካ ዶ ገለ ንዓ ንክብል ደልየ። ሕጂ ናይ ቢንያም ሕጂ ሪኢኻ ስፕሪንተር ኣይተፀበናዮ ነርና፣ ስፕሪንተር ኮይኑ ወፂ። ከምኡታት ኤግዛምፕል ንስኹም ትመሃሩ ስለ ዘለኹምስ ሜይቢ እስከ ይህልው ዶ ካልኦት ከ ንቐፃሊ ንዓ ዝትክኡ ተቐዳደምቲ ንኸምኡ ኢለ እየ። ፅቡቅ ኣለኻ። ዓወተ፣ ኣለኻ ዶ? ኣለኹ እዮም። እንታይ ኣሎ ብወገንካ ኸ? Which means ማለት ሲ፣ ሕጂ በቲ ዝሪኦ ኣነ ዓቕምኻ ፅባሕ ንግሆ ካብቶም ኣብ GC ክንፅበየካ ተቐዳዳማይ ኢኻ። ሶ ከመይ ኣሎ እቲ ትምህርቲ ምስ ናትካ ፖቴንሻል ገለ ከመይ ይኸየደልካ ኣሎ? እዎ፣ ዳርጋ ኣነስ ምስቶም ኣብቲ ናተይ ደለኹ፣ ኣብቲ ናይ ዓቐበት እየ ዝፀቅጥ፣ ዋላ እቶም ኢሎም ዋላ እሱ ከምኡ ኢሎም ይሰልጣኒ። ዓቐበት ኣብ ምሕኳር ኢኻ ትሰርሕ ትኽእል፣ ኣብ ከምኡ ዋላ ዝፀቕጠለይ ከምኡ እዮም ድብሉኒ፣ ብዙሕ ኣብ ስፕሪንት ኣብ ገለ ሓግዞም ከምኡ እዮም ገለ ድብሉኒ። ኣብቲ ናይ ዓቐበት እዮም ቀንዲ ዝፀቕጡለይ፣ ክድይብ ኣለካ ምስኦም ገለ ድብሉኒ። ኣብኡ እዮም ብዙሕ ዝፀቕጡለይ እምበር ኣብቲ ስፕሪንት ገለስ ኣይፀቕጡለይን እዮም። ኣብ ዓቐበት እየ ኣነ ዝፀቅጥ፣ ብዙሕ ኣይፀቅጥን እየ ኣብ ካልእ። ፅቡቅ፣ ፅቡቅ። እስከ ኤለይ፣ ናይዛ ዓንተወይ ተንኪፍካያ፣ ኣነ ብኸም ሕቶ እንደ ሒዘያ ነይረ። ኣብ ዋንጫ ናፅነት ኣብ ኤርትራ እንዳተፃወትካ እዩ እቲ ኢንጁሪ ኣጋጢመካ። ሶ ሓደ እንታይ ዓይነት ኢንጁሪ ከመይ እዩ ኣጋጢሙ? እንታይ ዓይነት ጉድኣት ይጋጢምካ ነይሩ? ካብኡ ሓዊኻ ናብ ከምዚ ብቕዓት ክትምለስ ሪካቨር ክትገብር ዝሓለፍካዮ እስከ ንእሽተይ ገለ በለና። ዋንጫ ናጽነት ነይሩ ናይ ነይሩ ወርሒ ዕለት 5 ወርሒ 5 እዩ ነይሩ ናይዚ ዓመት ማለት እዩ። ቅድሚ ሰንበት ሓንቲ ፀወታ ነይራ ናይ በረኻ ዓርቢ ማለት እዩ። ናይ ፍልፍል በፂሕካ ትምለሰላ ኣብኡ እዩ። 15 ዝኾኑ ተቐዳደምቲ ወዲቕና። ካብኦም ከዓ ፍሉይታት ዝኾነ እዩ ነይሩ ማለት እዩ። ክልተ ስናነይ ከምኡውን ጎነፅ ኣካላት እዚ ጸጋማይ ጎነይ ዳርጋ ክስታይ ኣይነበረን። ብኡ ምኽንያት ከባቢ ሰለስተ ሰሙን ካብ ሳይክል ወሪደ። ከምኡ ኢለ ከለኹ ከዓ ንክስታይ ክመፅእ ማለት ንፈረንሳ ክመፅእ ስለ ዘለኒ እቲ ዝመፅእ ዕድል ክኸስር ዘይብለይ፣ ትሬን ከይጀመርኩ ገለ ብቁስለይ መፅየ ኣብኡ ከዓ ኩሉ ነገር ዝሓለፍኩን ዘጋጠመኒ ምስ ነገርኩም፣ ቅድሚ ዝኾነ ትሬን ምጅማረይ እቲ ዘለኒ ቁስልታ ንኽሕዊ ገለ ኢሎም ብዙሕ ምክንኻን ገይሮምለይ። እዚ ላኻ ክነምፅኡ ካልእ ከይናታት ገለ እናሃቡ ሕክምና ፋርማሲ ገለ እናገበሩ ብኸምኡ ከይሓዊ ከዓ ንክስታይ ተመሊስኩ ማለት እዩ። ቻምፒየን ኤርትራ ከዓ ክፃወታ ስለ ዘለኒ ተመሊስያ ማለት እዩ። ቻምፒየን ኤርትራ ከዓ ማለት ተኮይኑ ክትዕወት ማለት እዩ፣ ተዘይኮይኑ ግን ነቲ ፀወታ ወዲእኻ ብሰላም ምንዳእ ኢለ መዲብ ኣትየ ከምቲ ናይ ዝሓለፈ ዓመት ንክስዕር ገለ ኢለ ከማን ሓቂ ዘረባ ኣይተዳለኹሉን። ይኹን ምኽንያት ከዓ ምስታ ናይ መርሃዊ ቅዱስ ዝነበረት ግሩፕ ወዲአ ኣብ መንበር 14 እየ ዝወዲአ ቻምፒየን ኤርትራ። ክሳተፉ ስለ ዘለኒ እምበር እሱ ሽዑ እዋን እውን ምስቲ ቁስለይን ምስቲ ክስትላይን እየ ዝመፅእ ዘለኹ። ድሕሪ ከዓ ካልኣይ ግዜ ንክስታይ ተመሊስና ማለት ንፈረንሳ ተመሊስና። ንፈረንሳ ምስ ተመለስና ከዓ እተን ዝነበራ ተፃወታ ተፃዊትና ምስ ዓወት ንኤርትራ ብተመስና ኣሎ። ካብ ኤርትራ ከም ብሓድሽ ምልሰ ንቱርኪ ኩሉ ሕክምናታት ይወዲአ። ብድሕሪኡ ንኤርትራ ምስ ተመለስኩ ትሬኒንግ ከምቲ ናይ ቀደም ጀሚረ። ኩሉ ነገር ኣብቲ ናይ ቀደም ንክመልሶ ፅዒረ ማለት እዩ። ቅድሚ ሰለስተ ሰሙን ቅድሚ ናብዚ ምፃና ፅቡቅ ትሬናት ሰሪሐ። ድሕሪ ሰለስተ ሰሙን ከዓ ናብ ሳውዝ ኣፍሪካ ዘለና ይመፅእ። ከምቲ ዝሓሰብኩዎ ትሬን ሰሪሐ ሰሪሐ፣ እና ከዓ ሕጂ ኦርቲ ኣብቲ ቀደም ዝነበርኩ ፖዲየም ገለ ምለስ ኣለኹ ይብል ኣነ ማለት እዩ። ፅቡቅ፣ ፅቡቅ፣ ኤላ መጀመርታ እንኳዕ ካብቲ ከቢድ መጉዳእቲ ወፂኻ ደጊምካ ናብ ኮረሻ ብሽክለታ ተመሊስካ። እሱ ጥራይ ደይኮነ ከዓ ኣብ ሓፂር ግዜ ናብዚ ዓወት ምምፃእካ፣ ናይ ብሓቂ ዘሐጉስ እዩ፣ ካብ ሓጎሰካ። ነዚ ፅቡቅ ዜና ስለ ዝሰማዕና ከዓ ሕጉሳት ኢና ኤላ። ያ፣ ሓቂ ሓጎስ ኩላና፣ ሓጎስ ኩላና። ናይ ብሓቂ ዘሐጉስ እዩ። ከምዚ ኢልካ ሪካቨሪ ጌርካ ናብ ከምዚ ካልኣይ ግዜ ምምላስካስ፣ ብሽመይን ብሽም ተኸታተልቲ ሲነማ ሰመረ ወ። ዓወቴ፣ I think ድሕሪ ቻምፒዮን ኤርትራ፣ ዓወት ሒዝካ ኢኻ ናብ UCI ተመሊስካዮ ማለት እዩ ዝኸውን ዘሎ። ስለዚ፣ ስጋብ ሕጂ እቲ ዓወትካ ኣይወፀን ዘሎ ካብ ርእስና። ነቶም ዓበይቲ ተቐዳደምቲ ረቲዕካ ቻምፒዮን ኤርትራ ብምዃንካ ደጊመ እንኳዕ ሓጎሰካ። ሶ ከመይ ተቐቢሎምኻ? ብዛዕባ እቲ ሪዛልትካ ኸ፣ እንታይ ዓይነት ሞቲቬሽን ወይ ድማ እንታይ ዓይነት ማለት ክስታይ ኮመንት ረኺብካ? እዎ፣ መጀመርታ እንኳዕ ሓጎሰካ እዮም ማራ ምሳሌ ካብ ተሓጒሶም ዋላ ሰዎች ደስ ኢሎም። ያ። የተጸበዩና ከምኡ የተጸበዩን ጸኒሖም። እሶም ነታ ናይ ኣንደር 23 ጥራይ እዮም ዝጽበዩ ነይሮም። ሕጂ ከምኡ ገሊሎም ሰይዶምና፣ እቶም ዘለኩም ኣንደር 23 ገይሮምና። እቲ ዓበይቲ ምስ ተዓወትኩ እውን ዋላ ማራ ልዕሊ ዓቐን ተሓጒሶም ማለት እዩ። ጽቡቕ። ጽቡቕ። ያ። ብኸምኡ ሽዓ ናብ ላቪና ዋላ ብደይ ስክፍታ ክእትዉ ንኽእሎም ማለት እዩ። ካልእ፣ ኣብዚ ትገብሮ ዘለኹም ውድድር ንክንደይ ድቕጽል እዩ ሕጂ? ኣሎ ዲ ካልእ ውድድራት? እዎ፣ እቲ ናሽናል ጨዋታ ገዲፍካ ክልተ ዓበይቲ ውድድራት ተሪፈን ኣለዋ። እታ ሓንቲ ኣብ ከተማ ጆሃንስበርግ ትግበር ማለት እዩ። ዓመት ዓመት ትካየድ እያ። ብዙሓት ፕሮፌሽናላት መፂኦም ዝፃወትዋ እያ። እታ ሓንቲ ከዓ ወርሒ 12 ኣብዚ ከተማ ኬፕ ታውን ትካየድ እያ ማለት እዩ። ክልተ ኣለዋ ዓበይቲ። ጽቡቕ። ግን ከምዚ UCI ሕጂስ ዕረፍቲ እዩ ዘሎ እዚ ውድድራት፣ ስለምንታይ ናታትኩም ከ ዕረፍቲ የብሉን ድዩ ኮይኑ ወለስ ኣብ ኮሌጅ ስለ ዘለኹም ኢኹም ከምኡ ገይሮሞ? እዎ፣ ኣብ ኮሌጅ ስለ ዘለና እንድዩ፣ እቲ ፀወታ ከዓ ናይ UCI ኣይኮነን፣ ከም ሃገርና ማለት እዩ፣ ከምዚ ናይ ዞባ ሃገር ማለት እዩ። ብUCI ፖይንት ዝተሓዞ ገለስ ኣይኮነን። ኦኬ። በቃ፣ ንዓኹም ነቲ ብቕዓትኩም መፈተሺ እዩ። እዎ፣ እዎ። ኦኬ፣ ኦኬ። እስኪ ዓወተይ፣ ኣብ ቱር ዲ ፍራንስ ኣብ ሓንቲ ኣጋጣሚ ምስ ቢንያም ርኢናካ ነርና። እዎ። እንታይ እያ ነይራ እታ ኣጋጣሚ? ብኸመይ ካብቲ ውድድር ተረኺብካ? እዎ፣ እታ ናብኣ ዓመት ዓመት ብኣፍሪቃውያን ድያ ትኽፈት እታ መድረኽ? እዎ። እዎ፣ ሽዑ ናይ ዓሚ ሩዋንዳዊ ቻምፒዮን ኣፍሪቃ ኣንደር 23 ኮይኑ ዝነበረ እዩ ገይርዋ ነይሩ። እዎ። ሎሚ ዓመት ከዓ ብኤርትራዊ እያ ክትከውን ተባሂላ፣ ቻምፒዮን ኤርትራ ዝኾነት ተባሂሉ ማለት እዩ። ኣነ ኣንደር 23 ስለ ዝኾንኩ፣ ነታ ናይ ኣንደር 23 ቻምፒዮን ኤርትራ ናብኣ ከይደ ማለት እዩ። ንዓ ካብታ ነታ መድረኽ ሲ ኣነ ከይደ። ዓቢ ክብሪ እዩ። እዎ፣ ዓባይ ክብሪ። ናይ ብሓቂ። ዓባይ ክብሪ። እዋ፣ እቲ መጀመርታ ደሓር ንተዓዘብትና ክተብርሃሎም ኢለ እምበር፣ ኣነ እኳ ደሓር እታ ኢንፎርሜሽን ረኺበያ፣ ግን መጀመርታ ብኸመይ ደኣ እቲ ውድድር ጸኒሑ ገለ ኢለስ በይነይ ሓሲበ። ኤኒወይ፣ ሶ፣ ሕጉሳት ኢና፣ ሕቡናት ኢና። ከምዚ ሳማ ክብሎ ዝጸንሐ፣ እዚ ዝመጽእ መደባትኩም እንታይ ምዃኑ ክትሕብሩና እሞ፣ ናብ ምዝዛም ገጽና ኢና። ካልኣይ፣ ወይ ሶሪ። እቲ ናይ ጋንታ ምርካብ ዕድላትኩም ገለስ ከመይ ኣሎ? ቅድሚያ ግን ጽናሕ፣ ከመይ ተሰሚዕካ? ኣብኡ ከምዚ ኢልካ ክትከይድ ኢኻ፣ ክትሳተፍ ኢኻ፣ ከምዚ ኢልካ ክትከፍቶ ኢኻ እቲ ናይ ቱር ዲ ፍራንስ ምስ ተባሃልካስ እንታይ ተሰሚዕካ ዓወት? መጀመርታ ንዓይ መሰለናን ከምዚ ኢልካ ክትከይድ ኢኻ ገለገለ ጥራይ እዮም ኢሎም። ኣብኡ ምስ ከድኩ እየ ዋላ ነፈሊጠ እምበር፣ ከምዚ ሳይክል ኣላስ ብኣየርካ ሓንቲ ክትዘውር ኢኻ ገለ እዮም ኢሎም ንዓይ። ከምኡስ ኣይመሰለንን። ከምዚ ስቴጅ፣ ካብቲ ስቴጅ ደይብካ ትኸይድ ገለስ ኣይመሰለንን። ሽዑ በቲ ተሳኢለ ገለ ብወዳእኩ እዩ መሲልኒ። ንሕና እባ ክንብገስ ኢና፣ ከምዚ ክንብገስ ዓይነቱ ገለ ሒዞምና ከይዶም፣ ኣብኡ ሽዑ ኣበጊሶምና ማለት እዩ። ሻለካ ደስ ዝብለካ ንዓኻስ ኮፍ ኢልካ ትርኢ ነበርካ፣ ኣብኡ ክትበጽሕሲ፣ ከምዚ ክብሪ ስምዓካ፣ ኤርትራ ኢሎም ክጽውዑ ከለዉ፣ ብፍላይ ባንዴራ ሃገርካ ጌርካ ክትጽዋዕ ከለኻ፣ ብራቮ። ደስ ዝብለካ። ኣብዚ ቀረባ ግዜ ክምለሰኪ እየ ኢልካዮ እሞ፣ እታ መድረኽ ናይ ቱር ዲ ፍራንስ። 2025 ኣብዚኣ ክንርእየካ ኣለና። ሆፕፉሊ፣ ብተስፋ ንጽበ ኢና። ሶ፣ ከመይ ዘሎ እቲ ቀጻሊ መደባትኩም፣ እቲ ኦዲየንስ እውን ኩሉስ ደሃይኩም እደሊ እዩ። ሶ፣ እቲ ጋንታ ናይ ምርካብ ዕድልኩም ወይ ድማ ተስፋታት ከመይ ኣሎ? መቸም ከምኡ ኢና ንደሊ። ኣብ እተን ጋንታታት ክንርእየኩም እሞ ዓመት ሙሉእ ኣብቲ ውድድር ክትህልዉ፣ እሱ ኢኻ እቲ ጉዕዞኹም እውን ዝመስለኒ። ሶ፣ እንታይ ኣሎ? መደባትኩም ከመይ ኣሎ? እስከ ዮኤል ጀምር። እዚ ናይ ጋንታ እኳ ከምዚ እዩ ኢልካ ክትዛረብ ኣይትኽእልን ኢኻ፣ ክሳብ ዘይፈረምካ እቲ ኮንትራት ክሳብ ዘይሃቡኻ ማለት እዩ። እምበር፣ ጽቡቕ ተስፋ ኣሎ። እዚ ሳውዝ ኣፍሪካ ደጊምና ምስ ተመለስና ናብዚ ሲ ብዙሕ ናይ ጋንታ ሕቶ ጸኒሕና ማለት እዩ፣ እዚ ሳውዝ ኣፍሪካ። ኦኬ። ኣይ ሆፕ ኣብ ሓንቲ ወዲእና ክንከይድ ማለት እዩ። እምበር ክሳብ ዘይፈረምካ ኣብ ከምዚ ፈሪሙ ወይ ኣብ ከምዚ ወዲአ ኣይትብልን ኢኻ፣ ዝኾነ ክዛረብ ኣይትኽእልን ኢኻ፣ ዓመት ማለት እዩ። ያ፣ ጽቡቕ ዕድል። ዓወት ኢኻ። ኣሜን። ዜና፣ እዎ፣ ዳርጋ ብሓንሳእ ኢና ክልቴና። ክሳብ ሕጂ ጋንታ እዚኣ ይብሉና ኣለዉ፣ ግን ኣጆኹም ኣይትሕመቑ፣ ክትረኽቡ ኢኹም ጋንታ፣ ኣብ ጽቡቕ ኣለኹም ጥራይ ይብሉን ዘለዉ። ጽቡቕ፣ ጽቡቕ። ኦኬ። ስለዚ ኣብ ቀረባ ግዜ ከምኡ ጋንታታት ረኺብኩም፣ ዓመት ሙሉእ ኣብቲ ውድድር ክንርእየኩም ብተስፋ ንጽበ። ጽቡቕ ዕድል ከኣ ንምነየልኩም። ቅድሚኡ ግን፣ ሰማር ሓንቲ ሕቶ፣ ዝኾነ ሕቶ ተላቶ እሞ፣ እዋ። ኣነ እውን እዚ ሓንቲ ናይ መወዳእታ። ናይ ክለባት ምድላይ ኤጀንሲ እስኹም ዲኹም ኤጀንሲ ትመርጹ መጀመርያ ኣለውኹም ድዮም ዋላስ ባዕልኹም ኢኹም ትረኽብዎም፣ ረኺቦም ይሓትኹም? ሕጂ ስለምንታይ ከ ካብቶም ኤርትራውያን ከ ኤጀንሲ ዘየለዉ ካብቶም ኣሰልጠና እንታይ እዩ? ቁሩብ እስከ ኣብዚ ኣብርሁልና እስከ ኣብዚ ናይ ኤጀንሲ ጉዳይ። እዚ ናይ ኤጀንሲ ዝበልካዮ እኳ ወፂኻ እቲ ስልጠና ትወስደሉ እዩ ራሱ። ማለት ከምዚ ላይሰንስ ገለ ትወሃብ ሒዝካ ኢኻ ሳይት ማናጀር ገለ ክትኮን ትኽእል። ናይ ዓበይቲ ተቐዳደምቲ። ተጋጊኻ ኣብ ኤርትራ ከምኡ ላይሰንስ ናይ ማናጀርነት ዝሓዘስ የለ ምስለኒ። ብኸምኡ ምኽንያት እቲ ኤርትራዊ ኣብ ማናጀርነት ገለ ኣይቀረበን። እንተኾነ ግን ኣለዉ ካልኦት ኢታልያን፣ ኢታሊ፣ ካብኡ ከም ካብ ሳውዝ ኣፍሪቃ ገለ ኣለዉ ማናጀራት። እሶም ከዓ እንተምጨምልካ ኣብኦም ኣብ ማናጀር ኣብቲ ናቶም ፈሪምካ ኣብታ ኣምጨምልካ ዘለዉ ጋንታ ከዓ ትፍርም ማለት እዩ። በቃ ሕጂ ንስኻትኩም ምስ ልክዕ ከምዚ ናይ ኩዕሶስ ኣብ ትሕቲ ኤጀንሲታት እዮም። እሳቶም ብድበሉኹም ኢኹም መሰረት ትኸዱ ምሽ? ንሶም ጥራይ ዘይኮነ ዋላ ምርጫኻ እውን ትኽእል። ዋላ ብዘይ ማናጀር እውን ትፃወት ኢኻ፣ ብዘይ ማናጀር እውን ትሰርሕ ኢኻ። ሓራይ። ግን እዚ ኩሉ ባዕልኻ እናካየድካዮ ማለት እዩ። እቲ ናይ ጋንታ ምድላይ፣ እቲ ናይ ደሞዝካ፣ ክንደይ ኮንትራት ትኣቱ ገለስ ባዕልኻ እናካየድካዮ ማለት እዩ። እምበር ግድን ማናጀር የድልየካ ማለት ኣይኮነን። ማናጀር እንተለካ ከዓ ዝበለፀ ማለት እዩ ይሓይሽ። ብዙሕ ኣፍልጦ ስለ ዘለዎ፣ ምስ ብዙሕ ጋንታታት ኮንታክት ስለ ዘለዎ፣ ካብቲ ሓንቲ ጋንታ ውዕልካ ተወዲእካ ብዝኾነ ነገር ኣብቲ ሓንቲ ጋንታ ዝገረካ ማለት እዩ። ሕጂ ማናጀር እንተለካ ተመራፂ እዩ። እንተዘይብልካ ከዓ ክትተርፍ ማለት ኣይኮነን፣ ትኸይድ ኢኻ ማለት እዩ። ኦኬ፣ ቴንክ ዩ። ዓወት እንታይ ኣለካ? ትፈልጦ ኣለካ ዲኹ? እወ፣ እዚኣ ዝፈልጣ የብለይን። ኤሊ ፅኒዕዋ ጥዕኛ። እወ፣ ማቲ ፅቡቅ እዩ። ዋላ ሪኢኹም፣ ዋላ ነቶም ካልኦትስ በቃ ከምዚ እቶም ተካእትኹም ዘለዉ ንኣሽቱስ በቃ ማናጀር ድደልዮም ወይስ ባዕሎም እዮም ክረኽቦ? እቲ መገዲ፣ እቲ ወይ ሎሚ መንገዲ ደርእየካ ኢኻ ትደሊ። መንገዲ ደርእየካ ተሎ እወ፣ ናብቲ እወ፣ ዓወት እንታይ ደኣ ትበፅሕ። ዋላ ኣይትፍለጦ ኩላ ገፅ ቁርጢ ሒዝካ ትፀንሕ። እወ፣ ብራቮ፣ ብራቮ የለ። ወሪኢኻ ሕጂ ንሕና ኸዓ ከምዚ ጌርና ኣናውንስ ጌርና ነቲ ህዝቢ ቁሩብ ኣፍልጦ ተሂብካዮ፣ መንገድስ ቁሩብ ትኸፍተሉ ማለት እዩ። ዛትስ ዋይ ኣነ ከዓኒ እዚኣ ፀቒጠላ ሓቂ ዘረባ። እወ፣ ዋላ እውን፣ ዋላ እቶም ኣብ ውሽጢ ሃገር ዘለዉ እዚ፣ ነተን ጋንታታት፣ ግድን፣ ማለት ሲ ክሪሎም ዝኽእሉ ዕድል ዋላ እንተፀበበስ፣ በቲ ዌብሳይታት ናቶም ፈቲሾም፣ ክረኽብዎም ከም ዝኽእሉ፣ ማለት ሲ ባዕልኻ ደሊኻ እውን ጋንታ ይርከብ ምዃኑ፣ ገለስቲ ኣፍልጦ፣ ኣይ ቲንክ፣ ዝጎድል ኮይኑ ይስምዓኒ። ብኸመይ መንገዲ ኢኻ፣ ማለት ሲ፣ እዚ ኩዕሾ እግሪ ዘሎስ ንሱ እዩ፣ ንዓይ ዝርድኣኒ ማለት እዩ። ብዛዕባ እቲ ኩዕሾ ስለ ንፈልጥ ኢና እምበር፣ እቶም ኤጀንትስ እኮ ደለልቲ ማለት እዮም። ካልእ ሽናውን ሓደ ኣይኮነን። እሶም ሲ ምስቶም ጋንታታት የራኽቡኻ፣ ንዓኻ ድማ እታ ጋንታ ደልያትካ ደላ፣ ንስኻ እውን ንዓኻ እውን ብዛዕባ እታ ጋንታ ዕልሉኻ፣ እሶም ድሕር ፍቓደኛ ኮንካ የዋፀኒ ኢልካ የራኽቡኻ። ኢቲን ኮሚሽን ከዓ ቅበሉ። ሓቀ? ኦ፣ ሚታዊት ኣለዎም። እሶም ማለት ስራሕ ኢና፣ ክስታይ እዩ፣ ስራሕ እዩ። ዋ፣ ቢዝነስ እንድዩ፣ ናይ ግድን እዮም፣ ደላሎ እንድዮም። ስለዚ ኣብ ናትና እውን ሲ ከምኡ ዓይነት ኣብቲ ዓውዲ፣ ክንፈጥር ስግባኣና እዩ። ከምዚ ሰመረ ክብሎ ዝፀንሐ ሲ፣ ምሻሎ ኩሉ እንድሕር ሓደ ዓውዲ እንተ ደኣ ንሞር ኣብኡ፣ ዓቕሚ ኣለካ ኮይኑ፣ እቲ ሪሶርስ ኣሎ ኮይኑ ሲ፣ ንምንታይ ከቶም ናትና እውን በዚ ነገር እዚ ክፀውጥሉ ሲ፣ እቶም ኣብ ከምኡ ክእለት ወይ ድማ ኣብ ከምኡ ፍልጠት፣ ኣብ ከምኡ ስራሕ ዘለዉ ኣብ ውሽጢ ክህልዉ ክእሉ፣ ደገ ክህልዉ ክእሉ ሲ፣ ገዛእ ርእሶም ስራሕ እዩ። ነቶም ኤርትራውያን ተቐዳደምቲ ድማ ባይታ ምፍጣር ሲ ክፅዕሩ ከም ዝግብኦም ንእግረ መንገድና ተዘኻኽርና ፅቡቕ መስለኒ። እዎ፣ እዎ። እሞ ኣብ መወዳእታ ናብራ፣ ካብ ዓድኻ ወፂኻ፣ ካብቲ ናትካ ፋሚሊ ወፂኻ፣ ሕጂ ነገር ስካቡሉ ገለ ኮንኩም ኢኹም ዝነብሩ ዘለኹም ማለት እዩ። እ? እሞ ካብዘይ ማለት ኣብ ሓድሽ ዓዲ፣ ኣብ ሓድሽ፣ ኣብ ኤውሮጳ ነርኩም ኢኹም፣ ሕጂ ካብ ደቡብ ኣፍሪቃ ኣለኹም። ከመይ እቲ ናብራ? ጽምዋ፣ ናፍቖት፣ ገለ ከመይ ትብድህዎ ኣለኹም? ዋላ ሓንቲ እቲ ናፍቖት ናይ ፋሚሊ ገለ እኮ ኣሉኒ፣ ግን ደሓን እዩ፣ ኣይጽምወካን እዩ ማለት ኩላትካ ስለ ትፋለጥ፣ መደቀሲ ኣብ ሓደ ሪጋ ገለ ስለ ዝኾነስ፣ ከምዚ ኣብ ሓደ ኮንካ ኢኻ ትዕልል፣ ኣብ ሓደ ኢኻ ተማሲ፣ ትሬን ብሓደ ኢኻ ገለስ። ሕጂ እቲ ምጽማው ዝበልካ ደሓን ኣይጽምወናን እዩ። ኦኬ። ፋሚሊ ዓይነት ኢና ማለት እዩ። ናይ ስኩብል ይኮነት እንደላ። ኤርትራውያን ከ ኣለዉ ብዙሓት መስለኒ፣ ሓቀይ? እቲ ከተማ ዘለኹም ከመይ? እወ፣ ይህልዎ እዮም። ኣጋጣሚ ስጋ ሕጂ ሰብ ይረኸብናን ዝኾነ ኣይሰማዕናን። ግን ዓወት ኢኻ? ዓወት። ኦ፣ ቤላ እዚኣ ኬፍ ኣለዋ እዛ ዓዲ። ፈቲኻ ኣለኻ። እዋ፣ እዚኣ ኬፍ ኣለዋ። ቤላ ተኣኪብካ ስለ ትስሕቕ ኩላትካ። ኣብ ሓንቲ ስእሊ ርእየኩም ነይረ፣ እንዳረኣኹም ኣብ ዓራት ደቂስኩም ገለ፣ እቲ ህይወት ከማይ እያ ትመስል፣ ከምታ ኣብታ ስእሊ ዝረኣና። ኣየነይቲ ስእሊ? ኣብ ምንታይ ከለና? ኣብ ምንታይ፣ I don't know፣ ኣብ ምንታይ ስእሊ እዚ ናይ ወዲ ሩዋንዳ ድዩ ገለ ኣሎ ምሳኹም መስለኒ፣ ንፉዕ ዓርክኹም እዩ፣ ኣይፍለን እዩ ካብ ዩኤል። ኦ፣ ካብ ዩኤል እዩ ዝበሃል፣ ልሱት እዩ ዓዲ። ኦ፣ እሱስ ዳርጋ። እሱ መዓልታዊ ይጥቅዐኩም። ንሕና ኢና ቁርጢ እምበር እሶም ዳርጋ ናይ ከምኡ እዮም ፖስት ገለ እዮም። ኦ፣ ኖ፣ ኖ፣ ሜድያ ከዓኒ ንፉዓት ኩኑ። ንእግሪ መገዲ ኣብዚኣ ክነግረኩም ከለኹም፣ ዝኾነ ኣክቲቪቲ ከም ናትኩም፣ እቲ ኢንስታግራም ድዩ፣ ፌስቡክ ድዩ፣ ኣፕደይት ምእንታን፣ ብምሉእ እዚ ኤርትራዊ ደሎ ኣብቲ ውድድር ደለኩም ምእንታን ንሕና ከዓ ክንፈልጥ፣ ህዝቢ ከይዱ ከዓ ሞራል ከሰንየኩም፣ ኢንፎርሜሽንስ ቁሩብ ከዓ ኩሉ ድምሻ ኣለካ ጨብ ከተብሉ፣ ሰብ መፂኡ ምእንታን ክሕግዘኩም፣ ሞራል እዩ። ህዝቢ መፂኡ ልክዕ ከምዚ እንዳ ማርያም ደሎ ገለ ሞኖፖሊ ደለኩም ኮንኩም ዝስምዐኩም፣ ሆ ክብለኩም ከሎስ ሓቂ ዘረባ ገለ ዓይነት ሓይሊ እዩ ዝስምዖ ዝመፀኩም። ኦ፣ ናይ ብሓቂ ሓቂ ሱስ። እዋ፣ ሕጂ ኣብቲ ኢንፎርሜሽን ኣብቲ ሜድያ ከዓ ቁሩብ ትፀቐጡላ ኢኹም። ሓራይ? ተባል፣ ተባል፣ ተማሂርና ኣለና ኣብ ሕጂ። እሞ ዩኤል ሃብተኣብ፣ ዓወት ኣማን፣ ውልዶ ተቐዳደምትና ነዚ ዕድል ሂብኩም፣ ደሃይኩም ንህዝቢ ክትነግሩ ፍቓደኛታት ስለ ዝኾንኩም ብልቢ የመስግን። ኣነ ብእምነት ጸጋይ BM ካብ ዩጋንዳ፣ ሰመረ ካብ USA ኣሜሪካ፣ ንስኹም ድማ ካብ ደቡብ ኣፍሪካ ኢና ብሓደ ንዕልል ዘለና እሞ፣ ሶ ቅድሚ መደብና ምውዳእና ኣብ መወዳእታ ክትብልዎ ትደልዩ ነገር እንተልዩ። መጀመርታ ብኤማ የቐንየልና ንዓና ከምዚ ጌርኩም ከም ተዓለምቲ ናይ ኤርትራ ዓበይቲ ተዓለምቲ ሓሲብኩም ከምዚ ጌርኩም ምዝራብኩም ማለት እዩ። ከነመስግነኩም ንፈቱ ማለት እዩ ንዓኹም። Okay, thank you. ካብኡ ብምቕጻል ነቲ ኩሉ ዝገብረልና ማለት እዩ ኣብ ሃገርና ሃገራዊ ፌደሬሽን ኩሉ ደማልአልና ኣብዚ ስልጠና ደይ ዝኾነ ዝሰደና ማለት እዩ። ኦኬ። ካልእ ኩሎም ንኩሉ ዝጽለየና ህዝብና ንኩሉ ቲፎዞይ ማለት እዩ። ሙሉእ ስድራ ቤትና ማለት እዩ። ጽቡቕ። እሺ። ዩኤል። Alright, thank you ዓወታ። ዩኤል። Alright፣ መጀመርታ ንልዑል እግዚኣብሔር የመስግን ማለት እዩ። ካብቲ ዝነበርኩ ሓደጋ ወፂና ናብቲ ዝነበርኩ ናይ ፖድየም መንፈስ፣ ናይ ዓወት መንፈስ ክምለስ ከኣልኩ። ብድሕሪኡ ንዓኹም እውን ስለቲ ዝገበርኩምና፣ ስለቲ ኣባና ተገዳስነት ጌርኩም ከም ዝገበርኩምና ኣኽብሮት ብጣዕሚ ካብ ልቢ የመስግን። Thank you, thank you. ንኩሉ ሃና ሰዓቢ፣ ንኩሉ ሃና ቲፎዞ እናመስገንኩ የቐንየለይ ይብል ማለት እዩ። እሺ፣ thank you. Thank you, thank you. ብጣዕሚ ነመስግነኩም ብሽመይን ብሽም ሲነማ ሰመረ፣ መደብና ኣብዚ ንዓጹ። ብጣዕሚ ኢና ነመስግነኩም። Thank you.